ልብ እንተደኣ ተሰይሩ ሕልምኻ እውን ክስበር ይኽእል እዩ ንምፍቃር ከቢድ ዝገብሮ ነገር ኣሎ ናይ ዕድል ጉዳይ ኮይኑ ምስቲ ዘፍቀርካዮ ሰብ ንኸይትነብር ዓበይቲ ፈተናታት ይገጥሙኻ እሞ ብዘይ ምርጫ ናይ ክልቴኻ ክትፈላለ ትግደድ ልቢ ድማ ዘፍቅሮ ሰብ ተዘይረኺቡ ቅሳነትካ እዩ ዘሕድቀካ ካብ ጥዑይ ሰብ ናብ ሰንፈላል ሰብ ትቕየር ነቲ ቃንዛ ዝፈተኖ ሰብ ጥራይ ዝፈልጦ በቓላት ዘይግለጽ ውሽጥኻ ዘሕምም ህይወት ትሕልፍ ድሕሪኡ ምስ ካልእ ሰብ ንኽትነብር ህይወት ምጅማርካ ዘይተርፍ እዩ ይኹን እምበር ንስኻ ከዓ ልቢ ትምሳኻ ዝነብር ሰብ ግድን ኢኻ ትጎድኦ ፈቲኻ ዘይኮነ ሓንሳብ ዝተጎድአ ልቢ ስምዒት ክህልዎ ክሳብ ዘይክእል እዩ ዝደንዘዝ ስለዚ ደንዘዝካ ነቲ ኣባኻ ስምዒት ዘለዎ ሰብ ከም ልቢ ምዃን ተኣብዮሞ ሽዑ ናይ ክልቴኻ ህይወት ይባላሹ ኣፍቂርካ ምስኣን ክሳብ ጫፍ ዕድሜኻ ተራ ኣለዎ ደድሕሬኻ ዝኸይድ በሰላኻ ገድፈልካ ተፋቂርካ ተዘይተፈላለኻ ጥዑይን ስምዒት ዘለዎ ልብን ሒዝካ ኢኻ ትነብር እዚ ድማ ትዕድልቲ እዩ